ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎም ሰሉስ 10 ግንቦት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ልዋም ተኽለ። ምክትታልኩም እንዳዓደምኩ ፈለማ ኣርእስተ ዜና። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ መራሒ ጫድ ኣብጺሑ። ኣብ ዞባ ደቡብ ንኣስታት 250 ዜጋታት መጥባሕቲ ሓበላ ዓይኒ ተኻይዱሎም። ውዳቤ መንእሰያት ሰራሕተኛታት ኣብ ንኡስ ዞባ ፎርቶ ሳዋ ጉባኤ ኣካይዱ። ሩስያ ኣብ ዩክሬን ተካይዶ ዘላ ወታደራዊ ስርሒት ወራር ሃገራት ምዕራብ ንምምካት ምዃኑ ገሊጻ። ፈረንሳን ጀርመንን ኣብ ኤውሮጳዊ ሕብረት ኣጋጢሙ ንዘሎ ጸገማት ብሓባር ንምፍታሕ ክተሓባበራ ተሰማሚዐን። ኣብ ስሪላንካ መንግስቲ ቁጠባዊ ጸገማት ከቃልል ዝጠልብ ሰላማዊ ሰልፊ ናብ ሓያል ዕግርግር ኣምሪሑ። ናብ ዝርዝሩ ምስ ንሰግር፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 9 ግንቦት ኣብ ከተማ ኢንጃሜና መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ወታደራዊ ባይቶ ጫድ ጀነራል መሃመት እድሪስ ደቢ ኣብጺሑ። ፕሬዚደንት ኢሳያስ ኣብ መልእኽቱ፣ ዓሚቕ ሓዘን ኤርትራ ብምኽንያት ሞት ፕሬዚደንት ነበር እድሪስ ደቢ ድሕሪ ምግላጽ፣ ኤርትራ ምስ ጫድ ክልተኣውን ዞባን ምትሕብባር ንምድንፋዕ ዘለዋ ድልውነት ኣረጋጊጹ። ጀነራል መሃመድ እድሪስ ደቢ ብወገኑ፣ ንፕሬዚደንት ኢሳያስ ስለቲ ዝወሰዶ ተበግሶ ምስጋና ድሕሪ ምቕራብ፣ ሃገሩ ዝምድናኣ ምስ ኤርትራ ንምዕዛዝ ቅርብቲ ምዃና ገሊጹ። ጀነራል መሃመድ ብተወሳኺ፣ ብዛዕባ ምዕባለታት ጫድን መብጽዓኣ ንጸንባሪ ሃገራዊ ዘተን ንልኡኽ ኤርትራ መብርሂ ሂቡ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣቐዲሙ እውን መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃንን ፕሬዚደንት ሪፓብሊክ ደቡብ ሱዳን ሳልቫኪር ማያርዲትን ምብጽሑ ዝዝከር እዩ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ደቡብ ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ዓረዛ ብኮሮና ቫይረስ ምልካፉ ተረጋጊጹ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9738 በጺሑ ኣሎ። 9631 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ኣርባዕተ ድማ ኣብ ሆስፒታል ተዓቒቦም ዘድሊ ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 9 ግንቦት 2022። ኣብ ዞባ ደቡብ ብወከልቲ ጥዕና ዓድን ሰብ ሞያ ጥዕናን ዝተኻየደ ዝተወሃሃደ ጎስጓሳትን ናይ ፍወሳ ስጉምትታትን ኣድማዒ ውጽኢት ተረኺብዎ። ወኪል ኤሪና ፊልሞን ትካቦን ዘዳለዎ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ደቡብ ዑረት ንምክልኻል ኣብ ሽዱሽተ ንኡስ ዞባታት ብዝተኻየደ ወፍሪ፣ ብሰንኪ ሓበላ ናይ ምርኣይ ጸገማት ዝጸንሖም 246 ዜጋታት መጥባሕቲ ከም እተገብረሎም ሓላፊ ኣሃዱ ምቁጽጻር ዘይተመሓላለፍቲ ሕማማት ኣቶ የማነ ጸጋይ ሓቢሩ። እቲ መጥባሕቲ ኣብ ንኡስ ዞባታት ድባርዋ፣ መንደፈራ፣ ዓረዛ፣ እምኒ ሓይሊ፣ ዓዲ ዃላን ማይ ምነን ከም እተገብረን፣ ምሉእ ወጻኢታቱ ብመንግስቲ ከም እተሸፈነን ዝገለጸ ኣቶ የማነ፣ እቲ ወፍሪ ኣሃዱታት መጥባሕቲ ናብቲ ቦታታት ብምንቅስቓስ ዝተኻየደ ብምዃኑ ኣዝዩ ውጽኢታዊ ከም ዝነበረ ኣፍሊጡ። ኣብ ነፍሲ ወከፍ ንኡስ ዞባ ብዝተኻእለ መጠን ብቐረባ ናይቶም ሰባት ኣገልግሎት ከም ዝረኽቡ ንምግባር ኣባላትና ሞባይል ጌርና ኣንቀሳቒስና ኣብ ነፍሲ ወከፍ ንኡስ ዞባ ኣቑሑቶም ሒዞም ከይዶም ኣብኡ መጥባሕትታት ክነካይድ ቀኒና ኢና። ኣብዚ ነዞም 246 ዝተረኽቡ ካብኦም 242 መጥባሕቲ ተገይሩሎም እዩ። ሕጂ 242 ማለት 99.5 ሚእታዊት ካብዞም መጥባሕቲ ዝተገብረሎም ከዓ ብምሉኦም ክርእዩ በቒዖም። ብሰንኪ ጉድለት ጽሬት ዝስዕቡ ሕማማት ዓይኒ ከም ረኽስን ትራኮማን ንምግታእ ኣብ ኩለን ንኡስ ዞባታት ብወከልቲ ጥዕና ዓድን ሰብ ሞያ ጥዕናን ዝተኻየደ ዝተወሃሃደ ጎስጓሳትን ናይ ፍወሳ ስጉምትታትን ኣድማዒ ስለ ዝነበረ፣ ተርእዮ ናይቶም ሕማማት ናብ ዝተሓተ ደረጃ ከም ዝወረደ እውን ኣብሪሁ። ወፈራ ናይ ጸረ ትራኮማ መድሃኒት ምዕዳል ወፈራ ተኻይዱ። ማይ ምነ ካብ 69 ፐርሰንት ኣብዚ ግዜ እዚ ናብ 0.65 ፐርሰንት እያ ወሪዳ። ኣብ ማይ ምነ። ኣብ መንደፈራ ናብ 0.5 ሚእታዊት፣ ኣብ እምኒ ሓይሊ ካብ 17 ናብ 0.49፣ ኣብ ድባርዋ ካብ 16 ሚእታዊት ናብ 0.1፣ ኣብ ዓረዛ ካብ 16 ሚእታዊት ናብ 0.04%። ናይ ብሓቂ ዕዉት ስራሕ ተሰሪሑ። ሰንዓፈ ካብ 15.6 ናብ 1.1 ሚእታዊት እዩ ወሪዱ ትራኮማ። ኣብ መወከሲ ሆስፒታል ዞባ ደቡብ ክኢላ መጥባሕቲ ዓይኒ ኣቶ ብስራት ወልደገርጊስ ብወገኑ፣ ኣብቲ ዞባ ገኒኖም ዝረኣዩ ሕማማት ዓይኒ ምስ ምድፋእ ዕድመን ጉድለት ጽሬትን ዝተተሓሓዙ ምዃኖም ብምሕባር፣ ቅልጡፍ ሕክምና እንተረኺቦም ብቐሊሉ ክፈወሱ ስለ ዝኽእሉ፣ ዝበዝሑ ካብቶም መጥባሕቲ ዝካየደሎም ካብ ዑረት ተገላጊሎም ናብ ንቡር ከም ዝምለሱ ገሊጹ። ሓፈሻ እቲ ውጽኢት ብጣዕሚ ጽቡቕ እዩ። ሰብ ኩሉ ዓጊቡ እዩ ዝኸይድ። ኩነታት ምርኣዩ ተመሪሑ ዝመጸ ሰብ ድሓር ብኣካል ብእግሪ ክኸይድ ከሎ እንዳረኣኻዮ ደስ እዩ ዝብለካ ማለት እዩ። እቲ ጽቡቕ ነገር ናይ ዓይንኻ ሎማዓንቲ መጥባሕቲ ጌርካ ውጽኢቱ ጽባሕ ኢኻ ንጽባሒቱ ኢኻ ትፈልጦ ማለት እዩ። ኣቶ ብስራት ኣስዒቡ፣ ኩሉ ካብ 40 ዓመት ንላዕሊ ዝዕድሚኡ ዜጋ ናብ ሕክምና መጺኡ ኩነታት ጥዕና ዓይኑ ክፈልጥ ኣዘኻኺሩ። ሓበላ ቀዳማይ ደረጃ ይሕዝ ማለት እዩ። ኣብዚ ኣብ ከባቢና ዝበዝሕ ግዜ ከኣ ድሕሪ 40 ዓመት ዘለዉ ሰባት የጋጥም ማለት እዩ። እዚ ናይ ዕድመ ለውጢ እዩ ዝበዝሕ ግዜ እዚ ሓበላ። ምስ ግዜ እንዳኣኸለ ኣብ ዝኸደሉ ግዜ ከኣ መጥባሕቲ ይግበረሎም ማለት እዩ። እቲ ጽቡቕ ነገሩ ከኣ ድሕሪ መጥባሕቲ ዝስተኻኸል ብምዃኑ እዩ ማለት እዩ። ካልኣይ ደረጃ እዚ ናይ ረኽሲ ዓይኒ ንብሎ ወይ ከኣ ብናትና ኣገላልጻ ኮንጃክቲቫይትስ ንብሎ ሕማም እዩ። እዚ ኣብ ኩሉ ዕድመ ዝርከብ ኮይኑ፣ ንኹሉ ዕድመ ከኣ የጥቅዕ ማለት እዩ። ዝበዝሕ ግዜ ግን ኣብቶም ጉድለት ጽሬት ዘለዎም ሰባት ወይ ከኣ ጉድለት ጽሬት ዘለዎ ከባቢታት ዝበዝሕ ግዜ ከምዚ ናይ ምግጣም ነገራት ኣለዎ ማለት እዩ። መጥባሕቲ ዝተገበረሎም ዜጋታት ኣብ ዝሃብዎ ርእይቶ፣ ብቐረባ ኣገልግሎት ክረኽብሉ ኣብ ዝኽእሉ ቦታ ናጻ ኣገልግሎት ሕክምና ብምርካቦም፣ ብርሃን ዓይኖም ተመሊሱ ንቡር ንጥፈታቶም የሰላስሉ ከም ዘለዉ ሓቢሮም። ኣብ 2019 ኣብ ሆስፒታል ዓዲ ቀይሕ ካብ ንኡስ ዞባታት ሰገነይቲ፣ ደቀምሓረ፣ ጾሮና፣ ሰንዓፈን ማይ ዓይንን ንዝመጹ 1738 ዜጋታት ዕዉት መጥባሕቲ ሓበላ ዓይኒ ከም እተገብረሎም ዝጠቅስ ሰነዳት ጨንፈር ሚኒስትሪ ጥዕና ዞባ ደቡብ፣ ብሓፈሻ ኣብ ዝሓለፈ 5 ዓመታት ብዘይካቲ ብመልክዕ ወፈራ ዝተኻየደ ኣብ መወከሲ ሆስፒታል መንደፈራን ሆስፒታል ዓዲ ቀይሕን ንልዕሊ 2800 ዜጋታት ስሩዕ ኣገልግሎት ሕክምና ዓይኒ ከም እተዋህበ የነጽር። ውዳቤ መንእሰያት ሰራሕተኛታት ኣብ ንኡስ ዞባ ፎርቶ ሳዋ ብ4 ግንቦት ኣብ ፎርቶ ሳዋ ጉባኤ ኣቃኒዑ። ሓላፊ ክፍሊ ፖለቲካን ውዳበን ሃማመተኤ ንኡስ ዞባ ጋሽ ባርካ ኣቶ ማሪቆስ ግርማጽዮን ኣብ ዘስምዖ ቃል፣ ተሳታፍነትን ኣበርክቶን መንእሰያት ኣብ ልምዓታውን ዳግመ ህንጻውን መደባት ንምርግጋጽ፣ ዝርግሐ ውዳበ መንእሰያት ክሳብ ምምሕዳር ከባቢ ክወርድ ስለ ዝግባእ ይስርሓሉ ከም ዘሎ ኣነጺሩ። ኣቶ ማሪቆስ ኣስዒቡ፣ ጎኒ ጎኒ እቲ ናይ ምውዳብ ንጥፈታት፣ ሞያዊ ብቕዓት ንምሕያል እውን ዕቱብ ስጉምትታት ይውሰድ ከም ዘሎ ብምጥቃስ፣ ብመባእታ ጽገና ኤሌክትሮኒክስን ኮምፒውተርን ዝሰልጠኑ ልዕሊ 50 መንእሰያት ናይዚ መርኣያ ከም ዝኾኑ ኣብሪሁ። ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ መንእሰይ ዑመር መሓመድ ኢብራሂም ብወገኑ፣ ብልዑል ምትሕብባር ምምሕዳር፣ ካልኦት ኣካላትን ህዝብን ዝምስገን ንጥፈታት ይሰላሰል ከም ዘሎ ብምግላጽ፣ መንእሰያት ንኡስ ዞባ ፎርቶ ሳዋ ኣብ ኩሉ ዝካየድ ልምዓታውን ድሕነታውን ንጥፈታት ኣበርክቶኦም ንምዕዛዝ ኣበርቲዖም ክሰርሑ ዘለዎም ቅርቡነት ኣረጋጊጹ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር መሓሙድን ጸሓፊ ህግደፍ እቲ ንኡስ ዞባ ኣቶ ዑመር ሱባን ድማ፣ ውዳቤ መንእሰያት እቲ ንኡስ ዞባ ብዝሓየለ መልክዕ ጸፊፉ ኣበርክቶ መንእሰያት ንምዕባይ ተረኦምን ምትሕብባሮምን ከም ዘዕብዩ ሓቢሮም። ኣብቲ ኣጋጣሚ፣ ንኣስታት 3 ኣዋርሕ ብሞያ ዝሰልጠኑ 52 መንእሰያት ተመሪቖም። ኣብ ንኡስ ዞባ ባጽዕ ብዝተፈላለየ ዓውድታት ሞያ ዝሰልጠኑ 257 ደቂ ኣንስትዮ ዝርከብዎም 433 መንእሰያት ብ8 ግንቦት ኣመሪቑ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዳዊት ተኽሎም ኣብ ዝሃቦ ሓበሬታ፣ ሃማመተኤ ምስ ናይ ስራሕ መሻርኽቱ ተወሃሂዱ ብቑዕ ሞያውያን መንእሰያት ንምፍራይን ንምምልማልን ኣብነታውያንን ብሉጻትን ተማሃሮ ኣለልዩ ስልጠናታት ከም ዝህብ ብምሕባር፣ ሰልጠንቲ ብዝቐሰምዎ ሞያ ሕብረተሰቦም ከገልግሉን መዛንኦም ብእወታ ክጸልዉን ተላብዩ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ ሃማመተኤ መንእሰያት ተማሃሮ ንምውዳብ፣ ንምንቃሕን ፍልጠት ንምዕጣቕን ንዝወስዶ ዘሎ ተበግሶታት ብምምጓስ፣ ወለዲ ተማሃሮ ደቆም ኣብ ከምዚ ዝበለ ሞያን ጥበብን ዘዕጥቕ ውዳበ ንኽጥርነፉ ከተባብዑን ድርኺት ክፈጥሩን ኣዘኻኺሩ። ኣብ መወዳእታ፣ ንብሉጻት ተማሃሮ ሽልማት፣ ንተመረቕቲ ድማ ወረቐት ምስክር ተዓዲሉ። ዝስዕብ ሃገራዊ ዜና ምክትታል ክትቅጽሉ ደጊመ ብኽብሪ ይዕድም። ናብ ዜናታት ወጻኢ ምስ እንሰግር፣ ሩስያ ኣብ ዩክሬን ተካይዶ ዘላ ወታደራዊ ስርሒት ብቐንዱ ወራር ሃገራት ምዕራብ ንምምካት ምዃኑ ፕሬዚደንት ቭላድሚር ፑቲን ሓቢሩ። ፕሬዚደንት ፑቲን ነዚ ዝገለጸ ብምኽንያት መበል 77 ዓመት ዝኽሪ ዓወት ሶቭየት ሕብረት ነበር ኣብ ልዕሊ ናዚ ጀርመን ትማሊ 9 ግንቦት ኣብ ዝሃቦ መግለጺ እዩ። ሃገራት ምዕራብ ኣብ ልዕሊ ሩስያ ወራር ንምክያድ ክዳለዋ ምጽንሐን ዝወቐሰ ፕሬዚደንት ፑቲን፣ ቀንዲ ጠንቂ ኲናት ዩክሬን ንሳተን ከም ዝኾና ኣረዲኡ። ሩስያ ሉዓላውነታ ንምውሓስ ናብቲ ውግእ ክትኣቱ ከም እተገደደት እዩ ፕሬዚደንት ቭላድሚር ፑቲን ብተወሳኺ ኣነጺሩ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንሩስያ ኣብ ወታደራዊ ከበባ ንምእታው ክሰርሕ ከም ዝጸንሐ መንግስቲ ሩስያ ኣቐዲሙ ምሕባሩ ይዝከር። እቲ ኪዳን ንኲናት ዩክሬን ኣሳቢቡ ኣብ ልዕሊ ሩስያ ዝገብሮ ዘሎ ቁጠባውን ዲፕሎማስያውን ሃልኪ እውን መቐጸልታ ናይቲ ውዲት ምዃኑ ይጠቀስ። እዚ ከምዚ ኢሉ እንከሎ፣ ኣብ ኤውሮጳዊ ሕብረት ዝዓበየ ቁጠባ ዝውንና ፈረንሳን ጀርመንን ዝምድነን ብምድልዳል ብኲናት ዩክሬን ኣጋጢሙ ዘሎ ጸገማት ብሓባር ንምፍታሕ ኣብ ዘኽእል መዳያት ምትሕብባረን ከዕዝዛ ተሰማሚዐን። እዚ ዝተገልጸ፣ ፕሬዚደንት ፈረንሳ ኢማኑዌል ማክሮን ትማሊ 9 ግንቦት ኣብ በርሊን ምስ መራሒ መንግስቲ ጀርመን ኦላፍ ሾልዝ ኣብ ዘካየዶ ርክብ እዩ። ክልቲኦም መራሕቲ ብዛዕባ ዝገበርዎ ዝርርብን ዝተበጽሐ ስምምዕን ብዝምልከት ዝተዋህበ ሓበሬታ እኳ ተዘየለ፣ ኣብ ኲናት ሩስያን ዩክሬንን ደገፎም ንዩክሬን ክገልጹ ምጽንሖም እዩ ዝግለጽ። ፕሬዚደንት ማክሮን ቅድሚ እዚ ናይ ጀርመን ዑደቱ ንኮሚሽን ኤውሮጳ ኣብ ዝሃቦ መግለጺ፣ ዩክሬን ንኤውሮጳዊ ሕብረት ኣብ ዝሓጸረ ግዜ ክትጽንበሮ ዘሎ ተኽእሎ ትሑት ምዃኑ ብምጥቃስ፣ ኣባል ሃገራት ኤውሮጳዊ ሕብረት ነታ ሃገር ንምድጋፍ ካልእ መዳያት ከናድያ ከም ዝግባእ እዩ ሓቢሩ። በዚ ድማ ሃገራት ምዕራብ ንዩክሬን ዝገብርኦ ናይ ዕጥቅን ስንቅን ደገፍ ከሐይላ ከም ዝኽእላ ዝእምቱ ምስቲ ጉዳይ ቅርበት ዘለዎም ተንተንቲ፣ እዚ ስጉምቲ እዚ ንምትፍናን ሩስያን ሃገራት ምዕራብን ካልእ ኣንፈት ከትሕዞ ከም ዝኽእል እዮም ዘጠንቅቑ ዘለዉ። ሩስያ ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወታደራዊ ደገፍ ዝፈጥረላ ስትራቴጂካዊ ስግኣት ንምእላይ ኣድላዪ ስጉምቲ ክትወስድ ከም እትኽእል እያ እተጠንቅቕ። ኣብ ስሪላንካ መንግስቲ ቁጠባዊ ጸገማት ከቃልል ዝጠልብ ሰላማዊ ሰልፊ ናብ ሓያል ዕግርግር ድሕሪ ምምርሑ፣ ቀዳማይ ሚኒስተር ማሂንዳ ራጃፓክሳ ካብ መዝነቱ ክወርድ ብምውሳኑ ናዕቢ ከም ዝሓየለ ተቓሊሑ። ብሰንኪ እቲ ናዕቢ ሸውዓተ ሰባት ክሞቱ ከለዉ፣ ልዕሊ 190 ከም ዝቖሰሉ ሰብ መዚ እታ ሃገር ገሊጾም። ኣብ ልዕሊ ኣባይትን ንብረትን እውን ከቢድ ዕንወት ከም ዝወረደ ክፍለጥ ተኻኢሉ ኣሎ። መንግስቲ ስሪላንካ ነዚ ናዕቢ ንምግታእ ኣብ ዝሓለፈ ሳልስቲ ህጹጽ ናይ እዋን ሓደጋ ድንጋገ እኳ እንተኣወጀ፣ እቲ ኩነታት ገና ከም ዘይሃደአ እዩ ዝግለጽ ዘሎ። ኣብ ስሪላንካ ድሕሪ 1948 እቲ ዝኸፍአ ምዃኑ ዝተገልጸ ቁጠባዊ ቅልውላው ተኸሲቱ ከም ዘሎ እዮም ጸብጻባት ዘረድኡ። መንግስቲ እታ ሃገር ነዚ ጸገም ንምፍታሕ ህጹጽ ሃገራዊ ቁጠባዊ ደገፍ ሓቲቱ ኣሎ። ንወርሒ መመላእታ ኣብ ትሕቲ ቁጽጽር ክውዕል ዘይከኣለ ዘሎ ኣብ ክፍለ ሃገር ኒው ሜክሲኮ ዝተኸስተ ባርዕ መሮር ዘውርዶ ንዋታውን ኣከባብያውን ዕንወት ከም ዝዛየደ ተገሊጹ። እዚ ዝተሓበረ ትማሊ 9 ሚያዝያ ኣብቲ ብዕሙር ቆጥቋጥ ዝተኸስተ ኣኽራን ብዝተኸስተ ብርቱዕ ደረቕ ንፋስን እቲ ባርዕ ናብ ሰፊሕ ከባቢ ብምልሓሙ ተወሳኺ ንዋታውን ትሕተ ቅርጻውን ዕንወት ድሕሪ ምውራዱ እዩ። በቲ ባርዕ ልዕሊ 300 ኣባይትን ካልእ ትሕተ ቅርጽን ከም እተሃሞኸ ዝጠቐሱ ሰብ መዚ ኣሃዱታት መጥፋእቲ ሓዊ ኣብ ልዕሊ 766 ትርብዒት ኪሎ ሜትር ብምዝርግሑ ንምቁጽጻሩ ኣጸጋሚ ኮይኑ ከም ዘሎ ገሊጾም። ኣብቲ ከባቢ ተኸሲቱ ዘሎ ልዕሊ 80 ኪሎ ሜትር ኣብ ሰዓት ዝሕንበብ ደረቕ ንፋስ ዝዓብለሎ ኩነታት ኣየር ንኣሃዱታት መጥፋእቲ ሓዊ ብድሆ ኮይኑወን ከም ዘሎ ኣረዲኦም። ኣብዚ እዋን ኣብ ሕቡራት መንግስታት ኣሜሪካ ኣብ ክፍለ ሃገር ኣሪዞናን ቴክሳስን እውን ተመሳሳሊ ሓደጋ ባርዕ መሮር ተኸሲቱ ከም ዘሎ እዩ ዝግለጽ። ብመሰረት ተመራመርቲ ኣከባቢ፣ ብከቢድ ደርቂ ተጠቒዑ ኣብ ዘሎ ምዕራባዊ ሸነኽ ሕቡራት መንግስታት ኣሜሪካ ዝኽሰት ሓደጋታት ባርዕ መሮር ኣብዚ እዋን እናገነነ ምምጽኡ እዮም ጸብጻባት ዝሕብሩ። ኣብዚ ዓመት እዚ ኣብ ኣሜሪካ ብሓደጋታት ባርዕ መሮር ዝወርድ ዕንወት ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብክልተ ዕጽፊ ወሲኹ ከም ዘሎ እዩ ዝግለጽ። ኣብ ምብራቓዊ ወሰናስን ደሴት ታይዋን 6.1 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። በቲ ትማሊ 9 ግንቦት ኣብ 27 ኪሎ ሜተር መዓሙቕ ምድሪ ዝተኸስተ ምንቅጥቃጥ ኣብ ህይወት ሰብ ብዛዕባ ዝወረደ ጉድኣት ዝገልጽ ሓበሬታ ዛጊድ የለን። ኣብ ደሴት ታይዋን ብዝኽሰት ተደጋጋሚ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝስዕብ ጸብጻባት ይጠቕሱ። ኣብ 2016 ኣብ ደቡባዊ ክፋል እታ ደሴት ብዝተኸስተ ምንቅጥቃጥ ምድሪ ልዕሊ 100 ሰባት፣ ኣብ 1999 ብዝተኸስተ 7.3 ዝዓቐኑ ተመሳሳሊ ሓደጋ ድማ ልዕሊ 2000 ሰባት ከም ዝሞቱ እቶም ጸብጻባት ብተወሳኺ ይሕብሩ። ናይ ዛሬ ዜና ንምዝዛም ኣርእስታቱ ክንደግመልኩም። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ መራሒ ጫድ ኣብጺሑ። ኣብ ዞባ ደቡብ ንኣስታት 250 ዜጋታት መጥባሕቲ ሓበላ ዓይኒ ተኻይዱሎም። ውዳቤ መንእሰያት ሰራሕተኛታት ኣብ ንኡስ ዞባ ፎርቶ ሳዋ ጉባኤ ኣካይዱ። ሩስያ ኣብ ዩክሬን ተካይዶ ዘላ ወታደራዊ ስርሒት ወራር ሃገራት ምዕራብ ንምምካት ምዃኑ ገሊጻ። ፈረንሳን ጀርመንን ኣብ ኤውሮጳዊ ሕብረት ንኣጋጢሙ ንዘሎ ጸገም ብሓባር ንምፍታሕ ክተሓባበራ ተሰማሚዐን። ኣብ ስሪላንካ መንግስቲ ቁጠባዊ ጸገማት ከቃልል ዝጠልብ ሰላማዊ ሰልፊ ናብ ሓያል ዕግርግር ኣምሪሑ። ዜና ብዛዘም ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።